ትረኻ ተኸታታሊ ልብወለድ ስኽፍታ፣ ደራስን ተራኽን ምቁር ዝሃበ። ሓምሻይ ክፋል። ካብ መጠን ንላዕሊ ስለ ዝፈራሕኩ፣ መሪሐ ንምእታው ፍቓደኛ ኣይነበርኩን። ጎና ጎኒ ተታሒዝና ኣተና። እቲ ክፍሊ ሕሙም መደቀሲ እምበር ናይ ስራሕ ቦታ ኣይኮነን። ኣብቲ ናይ ሕሙማት ዓራት ሓደ ሰብ ተጋዲሙ ረኣኹ። ፋኒ እቲ ክፍሊ ዕጽው ኣቢሉ ነቲ ተሸፊኑ ዝደቀሰ ሰብ ከርእየኒ እንጥጥ ኣበሎ። ናይ ፍርሒ ድዩ ናይ ድንጋጸ ዘይተረዳእኒ፣ ውሽጠይ ዝኾነ ክስምዓኒ ጸኒሑ። እቲ ኣንሶላ ቅንጥጥ ምስ ኣበሎ እሞ፣ ትኽክል እቲ ኣነ ዝፈልጦ ጆን እዩ። ኣዒንተይ ምሉእ ምሉእ እናረኣዩ ፍዝዝ በሉ። ዝናገሮ ዝገብሮ ጠፍኣኒ። ኩሉ ኣካላተይ ረዝረዝ ኢሉ ምቅነይ ፍስስ በለ። እቲ ኩነታት ከመይ ከም ዝኾነ ምርዳእ ኣይከኣልኩን። ውነይ ክሳብ ዝጠፍአኒ ተደናጊጸ። ግን ፋኒ ካባይ ዝኾነ ነገር ከየንብብ ክጥንቀቕ ደለኹ። ዓይኒ ንዓይኒ እናተጠማመትና ንውሽጠይ ጥንካረ ወሲኸ ተደላደልኩ። ፋኒ ምእንታን ከይፈልጠኒ ኣነን ጆንን ውሽጥና እናተፋለጥና ንጆን ከም ዘይፈልጦ ኮይነ ክዋሳእ መረጽኩ። ፋኒ ንጆን ድሕንነቱ ድሕሪ ምጥያቕ ንኽልቴና ዓይኒ ንዓይኒ ክርእየና ጀመረ። እንታይ እዩ ደልዩ? ይፈልጥ ዶ ይኾን? ኣማትእኒ። እንታይ እሞ ክገብር? ስቕ በልኩ። ጆን ድማ ኣትኲሩ እናረኣየ ምስ ጸንሐ፣ ርእሱ ኣቕንዕ ኣቢሉ፣ "እውይ ፈጣሪ ተመስገን" በለ። ንምንታይ ከም ዝኾነ ክርዳኣኒ ኣይከኣለን። "ተመስገን፣ ተመስገን" በለ ደጋጊሙ። ፋኒ ወንበር ቀሪቡለይ፣ ኣነ ብየማናይ ጎኒ፣ ፋኒ ድማ በቲ ሓደ ገጽ ኮፍ በልና። ኣነ ግን ወጺኺ ኺዲ ይመጸኒ ነይሩ። ግን ሎማዓንትስ እንድዒ ቁርጺ እያ ትመስል። ከም ኣብ መንቀርቀር ዝተተሓዘት ፈሓም ናብ ሓወይ እንተዘይኮይነ መውጽኢ የብለይን። ከምኡ እዩ ዝመስል። እንድዒ ከምኡ እዩ እውን ብስሩ። ትርሓስ ሓፍተይ ከም ዝበለትኒ ጆን ክሓተኒ ከም ዝኽእል ስለ ዝገመትኩ እየ። ግን ኣብ ቅድሚ ኣፍቃሪየይ ከምኡ ኣይብለንን በልኩ። ፋኒ ዓርኩ ምዃነይ ኣብ ኣመጻጽኣና ተገንዚቡ ይኸውን ኢለ ሓሰብኩ። ጆን ዝነበርናዮ ኩነታት ኣይዛረብን ኢለ ተስፈኹ። ፋኒ ተዛሪቡ ከም ዘይፈልጥ ዓቕሊ ገበረ። ጆን ግን ብዙሕን ውሑድን ፈጣሪ እናመስገነ እዩ። ይፋለጡ እንተኾይኖምማ፣ ፋኒ ናይ ጆን ዓርኩ ከም ዝነበርኩን ሓንቲ ቆልዓ ከም ዝወለድኩን ይፈልጥ እዩ ማለት ድዩ? እንታይ ከም ዝብሉኒ ግርምርም በለኒ። እንታይ ከም ዝፍጠር ብፍርሒ እናተጸበኹ እናሃለኹ፣ ትርሓስ ሓፍተይ ደወለት። መውጽኢ ምኽንያት ረኺበ ገይረ ዝተሓጎስኩ። ይቕሬታ፣ ሓደ ግዜ ኢለዮም ካብቲ ክፍሊ ወጻኹ። እንታይ እያ ደልያትኒ ብምባል ስልከይ ኣልዒለ ሄሎ ምስ በልክዋ፣ "ኣበይ ኣለኺ?" በለትኒ ዝተጨናነቐት ምዃና ኣብ ዘርድእ ስምዒት ኮይና። "ሊሊ ሓሚማ እያ ዘንያ" በለትኒ ደጊማ ኣነ ከይመለስኩላ። "እ? እ?" በልኩ ድንግጽግጽ ኢለ። "እወ ሓሚማ፣ ኣብ ሕክምና ኢና ዘኒና" በለትኒ። ስልኪ ዕጽው ኣቢለ ናበይ ክኸይድ፣ እንታይ ክገብር ከም ዘለኒ፣ እንታይ ኢለዮም ክኸይድ እናተማታእኹ፣ ፋኒ ካብቲ ክፍሊ ውጽእ በለ። እንታይ ኢለ ከም ዝነግሮ ጭንቕ በለኒ። ንሱ ንኽኣቱ እናተዛረበኒ፣ ኣነ ድማ ንኽኸይድ እሞ እንታይ ኢለ ከመኽንየሉ እናሓሰብኩ፣ እቲ ሮቤል ዝበሃል ንጆን ዓርኩ ናብ ጎንና ቅርብ በለ። ጠጠው ኢልና ሰከንድታት ምስ ጸናሕና፣ ያሬድ ሓደ ግዜ እስቲ ኢሉ ካብ ፋኒ ርሕቕ ኢልና ንኽከይድ ሓተተኒ። ተታሒዝና እውን ከድና። እዚኸ እንታይ እዩ ክብለኒ ኢለ ምግራም ኣይገደፍኩን። ንእሽተይ ርሕቕ ምስ በልና፣ "ዮዲት" በለኒ። "ኣቤት፣ ትርሓስ ደዊላትልኪ ዶ ነይራ?" "እ?" በልኩ ድንግጽ ኢለ። ምድዋለይ ከመይ ገይሩ ክግምት ክኢሉ፧ እወ ደዊላ። ሊሊ ሓሚማ ምዃና ፈሊጥኪ ኢኺ፧ እወ በልክዎ፣ ፋኒ ከይሰምዐና ግልጽልጽ እናበልኩ። በሊ ምሳይ ንዒ፣ ሊሊ ብኣምቡላንስ መጺኣ ኣብዚ እያ ዘላ ኢሉ መሪሕኒ ምኻድ ጀመረ። ናብ ፋኒ ግልጽ ከይበልኩ ኣነ እውን ደድሕሪኡ ሰዓብክዎ። ፋኒ ናብ ዝኸድናዮ ዝዕዘበና ዘሎ ኮይኑ ተሰማዓኒ። በዚ ሓሊፍኪ ስለ ዝረኣኹኺ፣ ኣጋጣሚ ኣነ ታረኛ ነይረ ትርሓስ ንዓኺ ንምርካብ ክትጭነቕ ስለ ዝረኣኹዋ እየ በለኒ ኣብ መንጎ ምኻድና። ኣነ ካብ መጠን ንላዕሊ ተሸቑረርኩ። ምኽንያቱ ፋኒ ደድሕሬና ከይመጽእ እሞ ሊሊ ጓለይ ምዃና ከይፈልጥ ከይገድፈኒ እውን ፈራሕኩ። ግን ንጆን እናሓብሐቦ ነይሩ ይመስለኒ ፋኒ ኣይመጸን። ያሬድ ተረኛ ኮይኑ ብዝገበረላ ሕክምና ሊሊ እውን ደሓን እያ። ንእሽተይ ቅንዕ ኢላ ካብቲ ዝነበረቶ ሕዚ ደሓን ከም ዝኾነት ትርሓስ እውን ነገረትኒ። በቲ ሓደ ወገን ንሳ ደሓና ምዃና ተስፋ ገበርኩ። በቲ ካሊእ ድማ ፋኒ ብዛዕባይን ጆንን ከምኡ እውን ሊሊ ይፈልጥ ድዩ ኣይፈልጥን ንያሬድ እንተጠየቅክዎ ካሊእ ነገር እዩ። ምኽንያቱ ያሬድ ኣነን ፋንን ፍቕራዊ ርክብ ከም ዘለና ዘይፈልጥ ክኸውን ይኽእል እዩ። ስለዚ ስቕ ኢለ ወፂአ ከይኸይድ ፋኒ ክቕየመኒ ብስሩ እውን ከይገድፈኒ ጠርጠርኩ። ናብኣቶም እንተኸድኩ እውን ኩሉ ሚስጥረይ ክወፅእ እዩ። ምስ ፋኒ ዘለና ርክብ ተጠናቒቑ ኣብ ናይ ጆን ድሌት ከይንገላታዕ ፈራሕኩ። ኣብ መንጎ ክልተ ነገራት ተጸሚደ ናብ ዘብሎ ጭንቕ በለኒ። ግን ምንም መማረፂ ኣይነበረንን። ሊሊ ንእሽተይ ትዕረፍ ተባሂሉ እቲ ክፍሊ ስለ ዝተዓጽወ ትርሓስ እውን ንገዛኣ ኸደት። ያሬድ ድማ ናብ ናይ ስራሕ ቦትኡ ኸደ። ንፋኒ እናተጸበዩኒ ክኸድ ከም ዘለኒ እንተተረዳእኹ ንምኻድ ሰጋእኹ። ኣብ መንደቕ ተጎዝጒዘ ጠጠው ብምባል ንምንታይ እዩ ፋኒ ናብዚ ኣምጺኡኒ፧ እንታይ ክገብር ስለ ዝሓሰበ እዩ፧ ስርኸ ብሓቂ በዓል ሓዳርን ኣቦ ክልተ ቆልዑን ድዩ፧ ጆን ከ እንታይ ስለ ዝኾነ እዩ ናባይ ገጹ ክመልስ ሓሲቡ፧ ብሓሳብ ተሸመምኩ። ብሕቶታት ተወጠርኩ። መልሲ ዘይብሎም ሕቶታት እናመላለስኩ እንተለኹ ዮዲት በለኒ ኣብ ጎነይ ኮይኑ። ፋኒ ዘይረኣኽዎ መጺኡ። ፍርሕ ድንግጽ ኢለ እቲ ዝሓስቦ ዝነበርኩ ዝሰምዖ መሰለኒ። ዓይኒ ዓይኑ ጠመትክዎ። ከማኺ ዝበለ ሰብ ኣጋጢሙኒ ኣይፈልጥን። ጆን መጺኡ ዘኒኤ ብኽንደይ መከራ ተደልዩ እዩ። ሕማሙ ወይ ናተይ ነገር እንተትፈልጥዮ ብጣዕሚ መሕዘኒ እዩ። እንታይ ስለ ዝኾንኪ እዩ ከምዚ ትብሊ ዘለኺ፧ እቲ ዝነበረ ምቅርራብና ናበይ ከይዱ እዩ፧ ንበይንኺ ክትሓስቢ ጀሚርኪ። ንጆን ትፈልጥዮ ዶ ነይርኪ፧ በለኒ። ቀደም ምሳይ ዝመሃር ዝነበረ ይመስለኒ እምበር ብዙሕ ኣየስታውሰን በልክዎ። ርእሰይ ኣድንን ኣቢለ ፈሊጡ ግዲ እዩ ዝብል ጥርጣረ ሓደረኒ። ኣሀ በለ። እንታይ እዩ ደልዩ፧ እንታይ ኮን እዩ ክብለኒ እናበልኩ እናሃለኹ ሊሊ ኸ ጓል መን እያ፧ በለኒ። ሊሊ፧ በልክዎ። እወ ሊሊ ደገመለይ። ኣነ ግን ሕፍር ኢለ ስቕ በልኩ። ምኽንያቱ ክፈልጦ እናሸፈንክዎ ዝነበርኩ ነገር ካብ ኣፉ እንትወፅእ ግርም ኢሉኒ፣ ደንጊፀ እውን እየ። ስቕ ኢለ ሓሰብኩ። ከመይ እዩ ፈሊጡ፧ መን እዩ ነጊርዎ፧ ኩሉ ዝሰራሕክዎ ነገር ይፈልጦ ነይሩ ማለት ድዩ፧ ኣሕፍር ኣቢሉኒ ድሕሪት ድሕሪት ክኸይድ ኣይጸላእኹን። እዚ ኩሉ ዝሰርሖ ዝነበርኩ ውጽኢት ሕስረት ኮይኑ ምስ ጸንሓኒ፣ ብሓሳበይ ዘምልጥ ዘለኹ መሲሉ እናተሰማዓኒ ምስ ጸንሐ፣ ሓደ ሓሳብ መጺኡለይ ሞባይለይ ፍትሽ ኣቢለ፣ "እዚኣቶም ከ እንመን እዮም?" በልክዎ። ነቲ ኣስሪቐ ዘውጻእክዎ ናይ ደቂ ኣንስተዮ ፎቶ። ንሱ ግን ንእሽተይ እውን ድንግጽ ኣይበለን። "እወ፣ ሰበይቲ ኣላትኒ" በለኒ ብድፍረት። "ቆልዑት ኣለዉኒ ኢለ ዘይነገርኩኺ ዲኺ? ዘይትወልድ ሰበይቲ ደኣ እንታይ ኢለያ?" በለኒ። ሕዚ እውን ዕላምኡ እንታይ ከም ዝኾነ ክፈልጦ ኣይከኣልኩን። እታ ሰበይቲ ደቂ ፋኒ እዮም ክትብለኒ እንከላ ኣይኣመንክዋን ነይረ። እዋ፣ ከመይ ኢለ ክኣምና? ሰበይቲ ከም ዘለቶ ነጊሩኒ ኣይፈልጥን። ሰበይቱን ቆልዕን ወሰን ገይሩ ከመይ ደኣ ፍቕረኛይ እናበለ ይቐርበኒ? ወይስ ናብ እትኸዶ የብላን ኢሉ ንዕቐኒ እዩ? እንታይ ኢለ ክሓቶ? በቃ ሕዝማ ኩሉ ነገር ፈሊጥዎ፣ ኣነ እውን ፈሊጠዮ። ዝተሓብአ ኩሉ ግልጺ ስለ ዝኾነሉ ናይ መወዳእታ መዓልቲ መሲላ ተራእያትኒ። ዝነበረና ምቅርራብ ካብ ግዜ ናብ ግዜ ዋላ እናላሕለሐ እንተመጸ፣ ከም ናይ ሽዑ ግን ኣብ ስምዒት ኣትዩ ተዛሪቡኒ ኣይፈልጥን። እቲ ናቱ ሓቢእዎ ዝኸድ ዝነበረ ሚስጥር ድዩ ከቢድዎ፣ ወይስ እቲ ኣነ እናሓሰኽዎ ዝጓዓዞ መንገዲ እዩ ጸሊእዎ? ብቻ እንድዒ። ዝኾነ ክነግረኒ ዝደለየ ነገር ከም ዘሎ ምርዳእ ክኢለ። ግን እንታይ ኢለ ክሓቶ? ብድሕሪኡኸ እንታይ ከም ዝብለኒ? ስቕ በልኩ። ንሱ እውን ደፊሩ ክዛረበኒ ኣይከኣለን። ብሓደ ጠጠው ኢልና ደቓይቕ ጸናሕና። ኣነ ግን ናብ ጆን ተመሊስና ንኺድ ከይብለኒ ኣብ ኣዝዩ ዘጨንቕ ፍርሒ ጥሒለ ጸናሕኩ። እስኪ ናብ ሓደ እንዳ ሻሂ ንኺድ እሞ ዝዛረበኪ ነገር ስለ ዘለኒ ሻሂ እናሰተና ክነዕልል በለኒ። ንሱ ናብ ስርሑ፣ ኣነ እውን ናብ ሊሊ።